ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ሰንበት መበል 17 ክፋል ዛንታ ጽባሕ ዝኾኖ ተኸታቲልና ነይሩና። ንሎሚ ድማ 18 ክፋል ሒዘልኩም መጺአ ኣለኹ። ኣቐዲመ ግን ካብ ዝሓለፈ ክፋል ጾሚቐ ናባኹም ከብል። ሳይሞን ካብ እንዳ ሓዉ መሊቑ ናበይ ከይዱ ኣይተፈልጠን። ፊልማዊት ንቕሳነት ኩሉ ብዛዕባ ሳይሞን ትፈልጦ ነጊራታ። ኣብ መንጎ ዕላል ሩታን ሄኖክን ፖሊስ መጺኦም ኮሊፎሞም። ከሊፋ ንፍረወይኒ ምስ ሜሮን ካብ ወዲ ስዩም ብሓይሉ ወሲድዋ ኣሎ። ድሕሪ ፍረወይኒ ምኻዳ ንሜላት ኩሉ ነገር እዩ ነጊርዋ። ሜላት ብዛዕባ ፍረወይኒ ምስ ተዓለላ ሰንቢዳ ሽም እቲ ቆልዓ እውን ሓቲታ። ወዲ ስዩም ክዝክር ንድሕሪት ተመሊሱ ነይሩ። ከሊፋ ንፍረወይኒ ምስ ሜሮን ኣብ ኢዱ ከም ዘእተዋ ንእስራኤል ደዊሉ ንዕርኽቱ ሲራክ ነጊርዎም። ንፍረወይኒ ባዕለይ ክውድአላ እየ ስለ ዝበለ ግን ሓደ ካብቶም ኣዕርኽቱ ሲራክ እቲ ጉዳይ ደስ ኣይበሎን። ንፍረወይኒ ከየበግሳ ጥራይ ፍርሒ ነይርዎ። ነቲ ቆልዓ ኣቦኡ ሲራክ ኮይኑ ካብ እስራኤል ንሱዳን ይመጽእ ከም ዘሎ ከይነገርዎ ቴሌፎን ምዕጻዋ እውን ኣሕሪቕዎም። ኣብዚ ኢና በጺሕና ነይርና። ዝቕጽል መበል 18 ክፋል ዛንታ ጽባሕ ዝኾኖ ናበይ ኮን ክትወስደና ትኸውን? እንታይ ኢኸ ክትብለና? እስከ ሓቢርና ንከታተል። ከሊፋ ቴሌፎን ኣብ እዝኑ ገይሩ እንዳተዛረበ ናይ እስራኤል ናምበር ብላዕሊ ይኣትዎ ነይሩ። ቴሌፎናቱ ብዙሓት ስለ ዝኾና በየነይቲ እዩ ደዊሉ በየነይቲ ከ ንሰብ ረኺቡ ክፈልጥ ኣይክእልን እዩ። ብዙሕ ቴሌፎን ስለ ዝድወሎ እውን መን በየነይቲ ቴሌፎን ደዊሉሉ ከመይ ገይሩ ክዝክር? የዕሩኽቲ ሲራክ ከም ዝደወሉሉ እውን ድሮ ረሲዕዎ ክቕበሎ እውን ኣይተበገሰን። ንፍረወይኒ ግን ምስ ወዳ ደንጊጹ ኩሉ ክገብረላ ኢሉ ቃል ስለ ዝኣተወሎም ጽቡቕ ክገብረላ ይሓስብ ነይሩ። ከሊፋ ኣብ ኣርባዓታት ዝርከብ እዩ። ትምክሕቲ መተዓብይቲ እዩ። ኣብ ጉስነት ስለ ዝዓበየ ጸባ ጸገብ ተባሂሉ እዩ በጸዋውዓ ገጠር ዝስመ። ኣብ ዓዲ ስለ ዝዓበየ ፈቐዶ ንግደትን እንዳ ዝክራትን ማሕበራትን እንዳኸደ ብጎነጽ እዩ ግዜኡ ኣሕሊፍዎ። ኣብ ዕድሚኡ ዝኾነ ሓዳር ኣይገበረን። ኣብ መወዳእታ ተስዓታት እዩ ኸኣ ንሱዳን ሓሊፉ። ኣብ ሱዳን ነዊሕ ዓመታት እዩ ተቐሚጡ። ስድርኡ ኩሎም ብህይወት የለውን። ሓንቲ ዓባዩ እያ የዕብያቶ። ኣቦኡን ኣዲኡን ብንእሽትኡ ከሎ እዮም ሞይቶም። ኣዲኡ ንዑ ክትሓርስ፣ ኣቦኡ ድማ ማሕረስ ውዒሉ ገዛ ምስ ኣተወ ብሕማም ሳልስቲ ዝበሃል ሞት እዩ ሞይቱ። ዓባዩ ተኸናኺና ከም ኣደ ኮይና እውን ኣዕብያቶ። ንሳ ምስ መተት እዩ ድማ ናብ ስደት ዘምርሐ። ዕድሚኡ ንመርዓ ኣኺሉ ተመርዖ ተለሚኑ ኣቕቢጹ ንዓባዩ ኣይሰምዓን። ብሎሚ ጽባሕ መዓልታት ሓሊፉ ከም ሰቡ ከይመሰለ ዝኽትምና ወለዱ ከይኣኽሎ ዓይነይ ዝብላ ዝነበረ ዓባዩ እውን ዓዲ ዝግሄራ እያ መሪጻ። ድሕሪ ሞት ዓባዩ እታ ዝዓበየላ ዓዲ ንኸሊፋ ጸልሚታቶ እያ። ከሊፋ ኣብ ሱዳን ዝወጸቶ ሳጉኡ ክትከውን ከላ ቀንዲ ሽሙ ግን በረኸት እዩ። ከሊፋ ማለት ፈቃር፣ ጸዋር፣ ተጻዋታይ፣ ፈታዊ ሰብ ስለ ዝኾነ ድሕሪ ዶብ ምስጋሩ ብዙሕ ሽግር ኣይገጠሞን። እኮ ደኣ ገንዘብ ጥራይ ዘይኮነስ ፍቕሪ እውን ኣኪቡ እዩ። ክንደይ ዓመት ደላላ ሰሪሑ ስሙ ብሕማቕ ዘልዕሎ ሰብ ግን ኣይርከብን እዩ። እኮ ደኣ ከምዚ ገይርልና ዝብሉ እዮም ብዙሓት። ገለ እዋን ሰትዩ ከዕልል ከሎ ነቲ ውሽጥኻ ዝበልዕ ናይ ዝኽትምና ተዓባቢኡ እንዳሓወሰ ከዘንትዎ ኣብ ምንባር ዘለዎ መረዳእታ ክገልጽ ከሎ እምብዛ እዩ ከብድኻ ዝትንክፍን ሕልናኻ ዝቕስቅስን። ወትሩ ጽቡቕ ግበር፣ ብጽቡቕ ክትነብር፣ ዓራትካ ቀሲንካ ክትድቅሳ ባህሊ ከሊፋ። ምስ ብዙሓት ኣዋልድ ብፍቕሪ ተጸሚዱ ሓዳር ግን ኣይኮነሉን። ገሊአን ገድፍኦ፣ ንገሊአን ገድፈን፣ ገሊአን ንረብሓ ኢለን ብግርህነቱ ይጻወታሉ። ኣብ መወዳእታ ግን ምስ ሓንቲ በላነሽ ትበሃል ጓል ሓዳር ፈቲኑ ክወልድ ከም ዘይክእል ተነጊርዎ በይኑ ምንባር መሪጹ። ኣብ በይኑ ግን ጽምዋ ይገርፎ፣ ህይወት ተሕምቖ፣ ይጭነቕ። ርጉእ ስለ ዘይኮነ ምስ ሰባት ክረዳዳእ ይኹን ሓሳባት ሰባት ክሰምዕ ኣይክእልን እዩ። ክወልድ ከም ዘይክእል ምስ ተነገረ ኸኣ ህይወት ንዑ ዋላ ሓንቲ ከም ዘይኮነት ስለ ዝተረድአ ገንዘብ ምሓዝ ትርጉም ከም ዘይብሉ ፈሊጡ እዩ ገንዘቡ ኣብ ጽቡቕ ተግባራት ዘውዕሎ ነይሩ። ቴሌፎን ክዛረብ ጸኒሑ ምስ ዓጸዋ ነታ ሲም ካርዲ ካብ ሰፈር ሞባይል ኣውጺኡ ሰይሩ ደርበያ። ከምኡ እዩ ዝገብር። እንተ ደኣ ሓንቲ ሴም ደወል እንተበዚሕዋ ሴሪ እዩ ዝድርብያ። ካልእ ሓዳስ ከኣ ይገዝእ። ብፍሉይ ግን ንፍሉያት ሰባትን መሳርሕቱን ዝረኽበላ ካልእ ቀዋሚት ሴም ካርዲ ነይራቶ እያ። ሴሩ ምስ ደርበያ የዕሩኽቲ ሲራክ ቴሌፎን ደዊሎም ረብሪቦም ተዓጽያ ከም ዘላ እውን ሓበሬታ ረኸቡ። ዓቕሎም ድማ ጻበቡ። ናብ ኣላይ ደጋጊሞም ደወሉ። ናይ ኣላይ ቴሌፎን እውን ካብ ኣገልግሎት ወፂኣ ከም ዝነበረት እያ ትሕብር ነይራ። ሜላት ኣብ ዘላቶ ፈዚዛ ስምቲ ቆልዓ ክነግራ ተጸበየት። ዳርጋ 80% ሜሮን ከም ዝብላ ርግጸኛ ነይራ። ፍሮዊኒ ካብ እስራኤል ንኤውሮጳ ክትሓልፍ ኢላ ንኣዲስ ኣበባ ከም ዝኸደት ዓዲ ዓዲ እያ ትፈልጥ። እንተዘይተጋገየ እቲ ቆልዓ ሜሮን ሽሙ፣ እንድዒ ድማ ጌጋ ይኽላለይ። ወዲ ስዩም ኣብ እዝኒ ሜላት ርእሳ ዝሰብር ሽም ደርበየላ። ሜላት ልክዕ መድፍዕ ከም ዝተተኮሰ ብሓንሳብ ርእሳ ምሕሳብን ምጽዋርን ጠጠው ኣበለ። ነቒጻ ጸኒሓ መሊሳ ነቐጸት። ዓይና ካብ ወዲ ስዩም ኣይመለሰተንን። ካብ ኣዒንታ ንብዓት ኮረር እንዳበለት፣ "ወዲ ስዩም እንታይ ትብል ኣለኻ? ርግጸኛ ዲኻ ሜሮን ሽሙ?" "ያ ርግጸኛ እየ፣ ልክዕ ሜሮን ሽሙ።" "ወዲ ስዩም በጃኻ፣ በጃኻ ነቲ ዝወሰዶ ሰብ ደውለሉ። በጃኻ ዋላ ሓንቲ ደቂቕ፣ በጃኻ ዋላ ንሓንቲ ደቂቕ ወደይ ክረክብ ሓግዘኒ። በጃኻ ቅድሚ ምማተይ ንሜሮን ወደይ ይቕረ ክሓቶ ሓግዘኒ፣ በጃኻ፣ በጃኻ ደውለሉ።" ኣብ ብርኪ ወዲ ስዩም ወዲቓ ብኢዳ ከባቢ ብርኩ ዝነበረ ጨርቂ ናይ ስርኡ ሒዛ ለመነቶ። ብኽያት ሜላት ካብ ንቡር ወፂኡ ላሕታት ጎረሮ እዩ ዘሰንዮ ነይሩ። ኣዋርሕ ጌራ ብንብዓት ብኽያትን ዘይምሱል ዝመሰለት ሜላት ሜሮን ወዳ ረኺባ ሓቒፋ ካብ ልባ ይቕረ ክትሓቶ ትምነ። ኣብ ብርኪ ወዲ ስዩም ተደፊኣ ብንብዓት እንዳተሓጽበት ናብትን ናብትን ብብርካ እንዳኸደት መሬት ኮስተረቶ። ወዲ ስዩም ከብዱ ተጋማጠሎ። ክድውለሉ ምዃኑ ነጊሩ ካብ ዝነበረቶ ተሲኣ ኮፍ ክትብል ነገራ እሞ ሕቶታት ከኣ ሓተታ። "ሜላት፣ እንታይ እዩ ዝኹሉ? ደንጊጸ ኣይፈልጥን እየ። ከብደይ ግን ገማጢልክዮ። ብዝርዝር ንገርኒ። ሜሮን መን እዩ?" "ክነግረካ እየ። ከምቲ ዓንተወይ ዘዕለልኩኻ ሳይሞን ኣብ ደገ ኮይኑ ኣለኹልክ ስለ ዝበለኒ ምዉቕ ገዛይ በዓል ቤተይ ዘፍቀሮ ወደይን ገዲፈ ንሓሳረ መከራ መሪፀ። ምስ ፍረወይኒ ዝነበረ ድማ ወደይ እዩ። ኣዝየ ዘፍቅሮ ወደይ እዩ። እዚ ቀስ ኢለ ከዕልለካ። ሕጂ ግን በጃኻ ደው ኢልካ ሜሮን ወደይ ኣራኽበኒ። በጃኻ ወዲ ስዩም ሓወይ።" "ላላ ኣይትሞትን ኢኺ። ሜሮን ወደይ እንድሕር ርእዮ ብድሕሪኡ ዋላ ይምት። በጃኻ ግን ሓንቲ ደቂቕ ገጹ ክርእዮ። በጃኻ ዝበደልኮ ይቕረ ክብሎ። ላላ ኣይትሞትን ኢኺ።" ኦ ፈጣሪ፣ እንታይ ዓይነት ሲንክሳር ኢኻ ተርእየኒ ዘለኻ? ኣበየነይቲ ዓለም ኢኸ ዝነብር ዘለኹ? ሜላት፣ ኣይትብከይ እሞ ኮይነዮ ዘይፈልጥ ከም ዝኸውን ጌርክኒ ኢኺ። ኣሕ፣ ወዲ ስዩም ካብ ልቡ ደንገጸላ። ፋሕ ብትን ናይታ ስድራ ኣሕዘኖ። ልዕሊ ኩሉ ኣብ መንጎኦም ዝተቐርቀረ ቆልዓ ከብዱ በሊዕዎ። ቴሌፎን ኣልዒሉ ናብ ከሊፋ ደወለ። ከሊፋ ሞባይል ክትድውል ምስ ረኣያ ቀልጢፉ ተቐበላ። ቁጽሪ ናይ መን ምዃኑ ኣይፈለጦን። ብስራሕ ዝደልዮም ሰባት ጥራይ ነታ ቴሌፎን ስለ ዝፈልጥዋ ግን መን እዩ ብዘየገድስ ቴሌፎን ክቕበላ ጥራይ ነይርዎ። ከሊፋ፣ "ይቕሬታ፣ ኣብ ስራሕ ኣትየካ፣ ወዲ ስዩም እየ። ተዛረብ፣ ተዛረብ ጥራይ ስኢልካ። እንታይ ኢኻ ደሊኻ? እታ ዝበልኩኻ ጓል ግን ኣይሰደድካለይን። ኣይስእናን እየ እታ ወዲ። ሕጂ እውን ብኽብረትካ ተሰደድካለይ ዝበለጸ እዩ። ብዛዕባ እቶም ምሳይ ዘለዉ ንብረትካ ድማ ከይተሓተኒ። ኩሎም ብነጻ ንሊብያ በጊሰዮም እየ።" ኡፍ፣ ከሊፋ፣ ሕጂ ፈኸራ ይጽንሐልና። ንሱ ድላይካ ግበር። ሓደ ዓብዪ ነገር ግን ኣጋጢሙ ኣሎ። እታ ዝሰደድኩልካ ጓል ሒዛቶ ዘላ ቆልዓ ኣድዩ ብዚ ምሳይ ኣላ። ስለዚ እንተኽኢልካ እዛ ጓል ክሰደልካ እሞኒ ምስ ወዳ ኣራኽባ። ኣታ ወዲ ስዩም፣ ካልእ ኢልካ ዘይተመኽኒ። እታ ትብላ ዘለኻ ጓል ምስቶም ንብረትካ ንሊብያ በጊሰ እያ። እንታይ ትዛረብ ኣለኻ? ንመን ሓቲትካ ተበግሳ? ከመይ ዓይነት ሰብ ኢኻ ግን ንስኻ? ከመይ ጌርካ ኸዚ ንብረትካ ተበግስ? ኣሕ፣ ቴሌፎን ዓጸዋ። ሜላት ነብሳ ነጊርዋ ፈጥፈጥ ክትብል ጸኒሓ ስምዒት ወዲ ስዩም ሪኣ ተረዲእዋ ብኣውያት ገዛ ነቕነቐቶ። ኣታ ወዲ ስዩም፣ እንታይ ድልካ? ዕድል ኣይገበርክን። ከሊፋ ህልኽ እንተ ደኣ ሒዝዎ ዝከኣል ሰብ ኣይኮነን። ንፍረወይኒ ምስ ወዳ በጊሰ እያ ይብላ ኣሎ። ዕድል ኣይገበርክን። ኣኽ፣ ዕድል ደኣ በየን ክትመጸኒ? ኣይትመጸንን እያ። እምነት ሲራክ ምስ ረገጽኩ እንድያ ዕድለይ ደኣ ዝበነነት። ኣንታ ኣምላኽ፣ በጃኻ እባ መቕጻዕቲ ይኣኽለኒ። ሕጅስ ከኣ ወደይ ኣብ ጥቓይ ቀሪቡለይ ከሎ ክስእኖ። ኣንታ ወዲ ስዩ፣ ኩልኹም ዲኹም ጨካናት? ትም በሊ! ባዕልኺ ዘምጻእክዮ ጸገም ንዓይ ተላግብለይ። ዋይ ኣነ ወዲ ስዩም ኣነ ኣይ ገንዘበይ ኣይ ክብረተይ ብላሽ ተደርብየ። ንስኺ ብዛዕባ ወድኺ ትሓሚ ኣለኺ። ኣሽሓት ገንዘብ ተዓድየ ከለኹ ግን ክኸፍልዎ ዝግብኦም ሰባት የሕዲግኒ ዘሎ። ከሊፋ! ደምካ ክሰትየ! ከሊፋ! ወዲ ስዩም መዓንጣኻ ክዝርዝሮ እየ። ደጊም ካራይ ስሕለታ ናባኻ እያ ከሊፋ። ኣነ ወዲ ስዩም ክልተ ግዜ ተራእየ። ናብ መሬት ብብርኩ ዓሊቡ መሬት ብእዳዉ እንዳሃረመ ከንጸርጽር ከሎ፣ ሜላት ኩሉ ምጽዋር ስኢና ብብኽያት ተነፊሓ ካብ ጎረሮኣ ምራቕ ምውራድ ኣብይዋ ካብቲ ሳሎን ንመሬት ዘልሓጥ ኢላ ወደቐት። ወዲ ስዩም በይኑ ከንጸርጽር ጀመረ። ምውዳቕ ሜላት ኣሰንቢድዎ ኣቓልቦኡ ሃባ። ፖሊስ ንሄኖክ ይሓትዎ ነይሮም። ሩታ ኣውጺኣታ ዝኸደት ቃል ቀልጢፋ ተረዲኣቶ። ሲልቫና ጥንስቲ እያ መበሊኣ፣ ምናልባት ክትከሳ ዲኻ ተኢሎምኻ ኣይትኽሰሳ ማለት ይኸውን። እሱ እዩ እቲ ሓቂ። ንባዕሉ ሄኖክ እውን ሓሲብዎ ነይሩ እዩ። ሲልቫና ብኻልእ ሰብ ተደፋፊኣ ከም ዝገበረቶ ቅልጡፍ ሕድገት ክግበረላ እውን ነቶም ፖሊስ ተላበዎም። እቶም ፖሊስ እውን ቅድም ህይወቱ ምድሓኑ፣ ንሳ እውን ነብሰ ጾር ብምዃና እቲ ዝወሰዶ ስጉምቲ ከም ዘሐጎሶም ገለጹሉ። ጉዳያ ኣጻፊፋ ኣብ ዝሓጸረ ግዜ ክትወጽእ ምዃና እውን ነገርዎ። ፖሊስ ምስ ወጹ ሄኖክ ንሩታ ብዓይኑ ክረኽባ ግልጽ ምልጽ በለ። ሩታ ግን ካብቲ ክፍሊ ስለ ዝወጸት ግዲ ኮይና ኣይተራእየቶን። ካሌብ ፖሊስ ከም ዝወጹ ንእሽተይ በቲ ኮቦርታ ከፊቱ ይርእይዎም። ከም ዝኸዱ ምስ ኣረጋገጸ ከኣ ኮቦርትኡ ኣልዩ ንሄኖክ እንታይ ከም ዝበልዎ ሓተቶ። ሩታ ኣብ ደገ ኮይና ብዛዕባ ሄኖክ ዝገበሮ ጽቡቕ ነገራት እንዳሓሰበት ከላ ሞባይላ ተደወለት። ፈጺማ ዘይትጽበዮ ሰብ ስለ ዝደወለላ ልዕሊ ዓቐን ሰንበደት። መን እዩ ዝድውለለይ ከማን ኣይበለትን። ብምሉእ ስእሊ ናይ ሳይሞን ኣብ ሞባይላ ተኾዲሙ ነይሩ። እንታይ ኮይኑ ከም ዝደወለላ ክትፈልጥ ምርጫኣ ምቕባል ጥራይ እዩ ነይሩ። ተቐቢላ እውን ሞባይል ናብ እዝና ጸግዐታ። ነብሳ ፈጥፈጥ ክብል ጀሚሩ። ዘይተረድኣ ፍርሒ እውን ኣብ ነብሳ ነገሰ። ቃል ከየውጸት ሞባይል ጥራይ ኣብ እዝና ገበረታ። እዚ ኩሉ በደል ኣብ ዝባና ተሓላሊኹ ሳይሞን ዝደወለላ ውሽጣ ብሓጎስ ተሰራሰረት። ግን ከም ውሽጣ ኮይና ክትቀርቦ ዓቕሚ ረኸበትን። የዕንታ ናብ ሓንቲ ቦታ ለኣኸተን። ኣብታ ትጥምታ ዝነበረት ቦታ ከኣ ክልተ ኣዳማት ደው ኢሎም ተረኣይዋ። እቲ ሓደ ሳይሞን እዩ፣ እቲ ሓደ ድማ ሄኖክ እዩ። ከመይ ነገሩ? ዘይርድኣ በደል ሳይሞን ብሓንሳብ ካብ ነብሳ ሃዲሙ። ንሳይሞን ከኣ ብኖርማል ጠመተቶ። ቀንዲ ስክፍታኣ ንሄኖክ ልባ ክተረክቦ እንዳተቓለሰት ሳይሞን ምድዋሉ እውን ኣሕረቓ። ኣብታ ፊታ ዝነበረት መንደቕ ዝሰኣለቶም ክልተ ኣዳማት ሳይሞን ደሚቑ ዝተረኣየ ኣሕሪቕዋ ንሄኖክ ናብኡ ክተምጾ ፈተነት። ክመጸላ ግን ኣይከኣለን። ስክፍታ እውን ፈጠረላ። ለካ ኣብ ህይወት ምርጫኻን ድሌትካን እውን በበይኖም እዮም ከኣ በለት። ናታ ድሌት ምስ ሄኖክ ምንባርን ምክሕሓስን እዩ። ነብሳ ግን ሳይሞን ይሕሸኪ እያ ትብላ ነይራ። ዓይና ንሳይሞን ኣድሚቓ ዘርኣየታ እውን እቲ መልሲ ንጹር እዩ። እወ፣ ምርጫ ውሽጣ ሳይሞን ኮነ። ሳይሞን ድምጺ ናይ ሩታ ስለ ዝሰኣነ ባዕሉ ክዛረብ ጀመረ። በቲ ኣሽካዒ ዝኾነ ለመጭ መልሓሱ ኸኣ ቃላት ሰሪዑ ክሽርሽራ ጀመረ። ሩታ፣ ኣይትዛረብን ዲኺ ደኣ? ምዃኑ ሓቅኺ። ኣበይ ጽቡቕ ገይረኪ? ግን ሰብ ኮይነ ናይ ሰብ ሰሪሐ። ጌጋ ምስ ኣዳም እዩ ተፈጢሩ። ንደቁ ኸኣ ኣውሪስና እዩ። ሰፍ ዘይብል በደላት ግን ተጋግየ በዲለኪ። ሩታ፣ ንስኺ ሓንቲ ዘይትፈልጢ ምስኪን ፍጥረት ኢኺ። ሳይሞን ግን በዲልኪ እዩ፣ ጨኪንልኪ እዩ። ጨካን ኣይኮንክን፣ ሓላል ኢኺ እሞ ጸግዒ ኩንለይ። ክትድንግጽለይ ኢኺ ኢለ ድማ ድሓስብ። ክገርመኪ፣ ኣብ ኩሉ ምንባር ፈቲነ። ኣብ ዝኸድክዎ ዓዲ ግን ዝዘራእክዎ ሕማቕ ጥራይ ይጸንሓኒ ዘሎ። ፍጹም ኣይጠዓመኒ ሩተይ። ሕጂ ሰብ የድልየኒ ኣሎ። ሩተይ፣ በደላተይን ጌጋይን ከይጸብጸብኪ ብህይወት ክነብር በጃኺ ሓግዝኒ። ካብ ጸላም ህይወት ክወጽእ ናባኺ ዕቑባ ይሓትት ኣለኹ እሞ፣ ጽላል ክትህብኒ ትኾኒ ኢለ እየ ድማ ዝሓስብ። በጃኺ ሩተይ። ሩታ ስቕ ኢላ ክትሰምዖ ጸኒሓ ዝኾነ ከይመለሰትሉ ቴሌፎን ዓጸወቶ። ቅጭ እኮ ኣምጺኡላ እዩ ነይሩ። ዝጸልአቶ እውን መሰላ፣ ግን ስምዒታ የግድዓ ነይሩ። ሰብ ኩንዮ ይብላ። ሳይሞን ተጣዒሱ ዝበለጸ ሰብ ክኾነላ እውን ተመነየት። ደንጊጻ እያ። በቲ እንዳደንገጸት በቲ ክጭክን ግን ከመይ ገይሩ እሞ ለዋህ ክሕስባ? ንሳይሞን ጨካን ደንጊጻ ንሄኖክ ምስኪን ክትጭክነሉ ኸ እንታይ ክሕሰበላ? ሕልናኣን ስምዒታን እዮም ዝበኣሱ ዝካትዑን ነይሮም። ንሶም ክካትዑ ኸኣ ንዓ ቀርቀርዋ። ተሲኣ ንውሽጢ ኣተወት። ካሌብን ሄኖክን ክዕልሉ ጸንሕዋ። ከይተዛረበት ኣብ ጥቕኦም ከይዳ ኮፍ በለት። ሄኖክ ገጻ ደስ ስለ ዘይበሎ ደጋጊሙ ጸገማ ሓቲትዋ። ንሳ ግን ኣይመለሰትሉን። ኮይናቱ ዘይትፈልጥ ብምዃና ንሄኖክ ስክፍታ ፈጠረትሉ። ኣብ ደቓይቕ ከምኡ ምዃና እውን ዝወሓጥ ኣይኮነን። ኣብቲ ጸምጸም ምድረ በዳ ብለይቲ ልቺ ዝወልዐት መንኪና ብናህሪ ትሕምበብ ነይራ። ኣብ ርሑቕ ድማ ካልእ መንኪና መብራህቲ ወሊዓ ክትስዕቦም ተዓዘቡ። ልክዕ ከም ናቶም ስደተኛታት ክኾኑ ከም ዝኽእሉ እዮም ገሚቶም። ፍረወይኒ ምስ ሜሮን ኣብ ናይ ድሕሪት መንኪና ኣብ ልዕሊ ጀሪካን ኮይና ብወሰን ብድሕሪት እታ መንኪና እያ ተሰቒላ ነይራ። እተን መካይን ንኣሽቱ ኣብ ርእሲ ምዃነን ክንዲ ዓቐን ሰብ ብዙሕ ስንቂ እውን ስለ ዝጸዓነን ብዙሕ ቦታ ክትረኽበለን ዝከኣል ኣይኮነን። ናይ ከሊፋ ተጓዓዝቲ ስለ ዝኾኑ ማይ ከም ድላዮም መግብን ከም ድላዮም እዮም ዝረኽቡ። ጉዕዞ ግን መሪር ነይሩ። ኣብ ምድረ በዳ ብርቱዕ ቁሪ ክገርፎም ከሎ ደሮና እውን ልዕሊ ዓቐን ዒግ እንዳበለ ኣፍንጮም ዓበሶም። መንኪናን ጉዕዞን ዘይፈቱ ሜሮን ከምልስ ጀመረ። ሜሮን ጥራይ ዘይኮነ ኩሎም ተጓዓዝቲ ክሳብ መዓንጦም ዝፈሓስ እዮም ኣምሊሶም። ኣብ ርሑቕ ኮይና ትረኣዮም ዝነበረት መብራህቲ እንዳቐረበት መጸቶም። ኣውቲስታታት ፍጥነት መንኪና ወሰኹ። ከሊፋ ደው ኢሉ ካብታ ትስዕቦም ዝነበረት መንኪና ክስወሩ እዩ ሓበሬታ ኣመሓላሊፉሎም። ንወዲ ስዩም መሻርኽቱ ደው ኢሎም ንኸሊፋ ገለ ክንገብር ኢና ኢሎም ኣፈራሪሖሞ እዮም። ናብቶም ንሊብያ ዘበገሶም ኣውቲስታታቱ ደው ኢሉ ኸኣ መንኪና ብድሕሪኦም ትመጽእ ከም ዘላ ምስ ሓተቶም እወ ትመጽእ ኣላ ምስ በልዎ ብዝተኻእሎም መጠን ካብታ መንኪና ክስወሩ እዩ ቅልጡፍ ሓበሬታ ደጋጊሙ ኣመሓላሊፉሎም። ከሊፋ ናብ ወዲ ስዩም ደጋጊሙ ደው ኢሉ። ነቲ ጉዳይ ግን ወዲ ስዩም ኣይፈልጦን እዩ። መሻርኽቲ ወዲ ስዩም እዮም እቲ ጉዳይ ሓናኺሮሞ። እቶም ዝተበገሱ ሰባት ብኸሊፋ ዝተጨወዩ ናይ ብዙሓት ደለልቲ እዮም ነይሮም። ብቐንዱ ከሊፋ ብኹሎም ደለልቲ ተደላይን ተጸላኢን ስለ ዝኾነ እውን ምስቶም ሰምሰርቲ ክንደይ ህልኽ እዩ ዘሕልፍ። ንሳቶም ክተሃላለኹ ግን መሳኪን ተጓዓዝቲ ኣብ ክንደይ ሽግር ይወድቁ ነይሮም። ትስዕቦም ዝነበረት መንኪና ግን ጥራይ ኢዳ ግዲ ኮይና ቀልጢፋ ኣብ ጥቕኦም በጽሐት። ክትኩስሎም እውን ጀሚሮም። ንበዓል ፍረወይኒ ሒዛቶም ዝነበረት መንኪና ኸኣ ኣብ ዝባና ተጓዓዝቲ ከም ዘለዉ ረሲዓ ከም ዑፍ በረረት። ብሓይሊ ናህሪ ትጥወ ስለ ዝነበረት ከኣ ገለ ሰባት ዘርጠብ ኢሎም ክወድቁ ጀመሩ። ፍረወይኒ ብድሕሪት ስለ ዝነበረት ሰባት ወዲቖም ገዲፎሞም ክኸዱ ምስ ረኣየት ንርእሲኦም ብፍርሒ ተሸቑረረት። ንርእሲኣ ኣብ ገምገም እያ ነይራ። ነቲ ጀሪካን ተኣሲርዎ ዝነበረ ገመድ እያ ከረው ኣቢላ ሒዛቶ ነይራ። ንሜሮን ወዳ ኣትሪሩ ክሕዛ ደጋጊማ ትላበዎ። ሜሮን ወደይ ከረው ኣቢልካ ሕዘኒ እንዳበለት ትደጋግመሉ። ንሱ ግን ይትረፍ ከረው ኣቢሉ ክሕዛ ናብ ገምገም እዩ ዝስዕራ ነይሩ። ኩሎም ተጓዓዝቲ ሓደ ሰብ ክወድቕ ከሎ ብሓንሳብ እዮም ዝውጭጩን ደው ኣብሉልናን ዝብሉ። ሰባት ወዲቖም ኣብቲ ምድረ በዳ ተገዲፎም ክኸዱ ዘይገርም ኣይኮነን። ድሕሪኦም ትጎዮም ዝነበረት መንኪና ብናህሪ ሓለፈቶም። ብቕድሚት ኮይኖም ከኣ ክትኩሱ ጀመሩ። እቲ ዝትኮስ ዝነበረ ጠያይት ግን ሰብ ስለ ዘይሃረመሎም ምናልባት ንላዕሊ ይትኩሱ ከም ዝነበሩ ክግምቱ ኣይተጸገሙን። መኪና ምስ ሓለፈቶም ዝነበርዋ መንኪና ደው በለት። ንድሕሪት ክትምለስ ክትብል ከኣ ኣብ ጫፍ ዝነበረ ሜሮን ናብ መሬት ወደቐ። ፍረወይኒ ወጨጨት። ንየማን ተዓጺፎም ንቕድሚት ምስ ተበገሱ ካብ ሜሮን ከይረሓቐት ንሳ እውን ክትዘልል ደለየት። ቅድሚ ምዝላላ ግን በጃኻትኩም ኣታ፣ ኣታ በጃኻትኩም ሰብ ዘይኮንኩምን ወደይ ወዲቕኒ በጃኹም፣ በጃኹም ውጫጫ ኣስሚዓ። እቶም ምስኣ ዝነበሩ ሰባት እውን ኩላቶም ወጭጮም። ኣውቲስታታት ግን ኣይሰምዕዎምን። እኮ ደኣ ፍጥነት ወሲኾም ክጎዩ ጀመሩ። መንኪና ካብ ሜሮን ከይትርሕቕ እሞ ንሜሮን ደሓር ከይትስእኖ መታን ንኹሎም ተዓዘብቲ ብዘገርም ፍጥነት ካብታ መንኪና ዘሊላ ናብ መሬት ወደቐት። ሒዛቶም ዝነበረት መንኪና ኸኣ ካብቶም ሃደንቲ ክትስወር ፍጥነት ወሲኻ ተዓዝረት። ክቡራት ሰማዕቲ፣ መበል 18 ክፋል ዛንታ ጽባሕ ዝኾኖ ኣብዚ ተዛዚማ ኣላ። መበል 19 ክፋል ዓርቢ ናይ ምሸት ሒዘልኩም ክመጽእ እየ። ሜላት ምስ ወዲ ስዩም እንዳዕለለት ወዲቓ ኣላ። እንታይ ኮን ክትከውን ትኸውን? ከሊፋ ሴም ካርዲ ሴሩ ደርቢዋ። በዓል ሴራክ እውን ክረኽቦ ኣይከኣሎን። ሩታ ሳይሞን ምስ ደወለላ ንሄኖክን ንሳይሞንን ኣብ ዋጋ ዕዳጋ ኣእትያቶም። ፖሊስ መጺኦም ተኸሳዲ ዲኻ ኢሎም ሲልቫና ምስ ሓተትዎ ሄኖክ ኣይከሳን ኢሉ ኣሎ። ፍረወይኒ ምስ ሜሮን ዕድል ኣይገበሩን፣ ኣብቲ ምድረ በዳ ካብቶም ግዳያት ኮይኖም ኣለዉ። ኡፍ፣ እዛ ዛንታ ናበይ ገጻ እያ? ምግማት ይፍቀድ እዩ። ተፈቲኹም ድማ ላይክ ኣይተውሕዱ። ሳብስክራይብ ዘይገበርኩም ከኣ ሳብስክራይብ ግበሩ። ዓርቢ የራኽበና። ክሳብ ሽዑ ሰላም ዝመልኦ ግዜ ክኾነልና እየ ዝምነ። ብሩኽ ቅነ።